ውግ ሓርጠጠት ጸሓፊት ገነት ሲዩም ውግ ሓርጠጠት ብምድምሳሳልሳይ ጋንታ ናይ በጠሎን ክልተ ብርጌድ 51 ዝዝከር ውግ እዩ። ሓርጠጠት መጠማምቲ እትሓልበብ ኮይኑ ኣብ ከባቢ ገባሉ ኣብ ዝበረኸት ኣባ ኣብ ግንባር ናቕፋ እዩ። ኣብ እዋን ሻድሻይ ወራር እዩ ዝነበረ። ኣባላ ሳልሳይ ጋንታ ን10 መዓልታት ዝኣክል ኣብራኾም ኣይሰበሩን። ናብ መከላኸሊ መስመር ናይ ዘዝ ተገድዓ ኣህዱታት እናእተዉ ኣብዘይዕርፍ ውግእ ተሸሚሞም ትንፋሶም መለቑ። ክምገቡ መምስ ተቐረቡ ኣቋርፅ ተበገስ ዝብል ትእዛዝ ይመጽእ እሞ ገዲፎምዎ ኸዓ ይኸዱ። ኣብ ክንደይ ትሕዝቶኦም ዝርከቡ ከይቀመስዎ ናብ ውግእ ዘብዘብ ይብሉ። ኣብቲ ግዜቲ ኣብ ቀዋሚ ድፋዕ ኮንካ ምውጋዕ ዕረፍቲ ዝቝፅረሉ ግዜ ኮነ። ሓደ ረፍዲ ናብ ኢቲ ተሓልበብ ረዳ ተጸዊዖም ተሰራዕ ኮነ። ኣባላት ዛጋንታ ተሰሪዖም ቅድሚ ምብጋሶም ግን ዘይንቡር ነገር ተረየ። ወዲ ማዕለሽ ዝበሃል ጠላዕ በጽሒ ፋፋ ኣነ ሎሚ ኣይከይድኒ ኢሉ ኣብ ቅድሚ ጋንታ ሰፋሕ በለ። መራሒ ጋንታ ፋፋ መጀመርታ ኣባህላ ወዲ ማዕለሽ ኣይተረድኦን። ደጊሙ ጸገሙ ክፈልጥ ተተወከሶ ግን ተጓዒዙ ከም ዘይክእል ኣብ ቅድሚ ጋንታ ገለጸ። ኣታ ዋዕ ሞራል ግበር ነዞም ብፀትካ ኣባርአ በሎ ብትሕትና። ወዲ ማዕለሽ ሻድሻይ ወራር ኣብየናይ ደረጃ ከም ዝበጽሐ ርጉፅነት ዝሓዘ ክመስል እምባ 80 ዝወፀአ ኸ ን20 ሚእታዊት ሞራል ግበር ትብሎ እምበሪ ኣብ 0 ሚእታዊት ሞራል ግበሩ ኣነ ካብ ሕጂ ሞራል የብለይን በለ። ኣብቲ ግዜቲ ጓል ሸቃ ክንጅር ካልአይቱ ንፋፋ መራሒት ጋንታ ነበረት። ኣታ ወዲ ማዕለሽ ነዞም መግቢ ክሕዩኹ ዘይክእሉ መንዲብል ብፆትካ ኸማ ናይትርእን በለቶ። ፋፋ ኣብ መወዳእታ ሓንቲ ሕቶ ናብታ ጋንታ ደርበ። እሞ ብፆት ንሻርሻይ ወራር ዶ ኢድና ንሃብ በለ። ቅድሚኡ ብዘይዝኾነ ምኽንያት ግሉፅ ምሕንጋት ተጋደልቲ ርያ ዘይትፈልጥ ጋንታ ኣስደሚምዋ ሓፍ ኢላ ተበገሰት። ንወዲ ማዕለሽ ኣብ ዝነበሮ ገዲፎም ናብ ተልእኾኦም ከዱ። ኣባላት እታ ጋንታ ምሉእ መዓልቲ ኣብ ኢትትሓልበብ ውግእ ውዒሎም ናመበገሲኦም ተመልሱ። ወዲ ማዕለሽ መግባእ ኣዳልዩ ክጸንሖም ትፅቢት ነይርዎም። ተኾነ ዝሃጅም ሞራል እዩ ዘይነበሮ እምበር ዝሃድም ጉብዝናስ ነይርዎ እዩ። ሃዲሙ ጸንሖም ካብቲ ኸባቢ ዘይኮነስ ካብቲ ውድብ ጠቕሊሉ ሃዲሙ። ኣባ ዳሪ ናይ ምንጋጋ ስንክልና ማንዲብል ነይርዎ ብቑጠ ኣታ እዛ ሓያኽ ወዲ ማዕለሽ ሲ እኳ ማይ ቀሪቡልና ከይጸንሕ ጠፊኡ ምስ በለየ ጋንታ ስሓቐት። ሳልሳይ ጋንታ ኣብቲ መሪር ገድሊ ኣብ ጉዕዞ ኣብ ማእቶት ኣብ ኩናት ኣብ ጢሜት ማይ ፅምኢ ዕርቃን ነዊሕ ብሓባር ስለ ዝተዋስአት ሓድሕዳ ብዕምቀት ትፋለጥ እያ። መን እንታይ ፃወር ፅቡቅ ጌራ ስለ ዝተፈተነት ልቢ መን ከመይ ተሃርም ነይራ። እቶም ካብ ብሱል ጥረ ተሪፎም ኣብ ልዕሊ መሬት ዘለዉ ከይተረፈ ነዊሕ ዓመታት ንድሕሪት ተመሊሶም ኣይረስዑን። ህዝባዊ ግንባር ኣብ ታሕሳስ 2979 ተበግሶ ማለት መጥቃዕቲ ድሕሪ ምውሳድ ንጸላኢ ካብ ድፉዓት ናቕፋ ጸራሪጉ ዓሸሮም ዓረደ። ነቲ ሓድሽ ድፋዕ ንምድልዳል ካናለታት ምኹዓትን ኣግራብ ምቑራፅን ተተሓሓዞ። ካብ ከባቢ ሕዳይ ኣጉናድ እናጓረተ ዝተሃደመ ቀዋሚ ድፋዕ ሓነፀ። ነዚ ንምግባር ዝፈሰሰ ጉልበት ኣዲኡ ትቕጸሮ ኢልካ ምሕላፍ ይሓይሽ። ከም ሰባት ተስፋ ዘቑርፀና ነገር እንተሎ ዝሃነፅካዮ ዝዕበኻዮ ወይ ዝሓረስካዮ ምህርቲ ኣልቦ ብዘይ ፍረ ክተርፍ ከሎ እዩ። ንገድሊ ገድሊ ዘብሎ ሓደ ከምዚ ዓይነት ኣጋጣሚታት ከም ውህብ ፀብፂብካ ጉዕዞኻ ምቕፃል እዩ። ተጋደልቲ ኣብ ድፉዓት ዓሸሮም ንሓደ ዓመት ምስ ጸንሑ ከምኡ እዩ ኣጋጢሞዎም። ኣነ ዝበለ መከላኸልን ናይ ድሕሪት መፅለሊ ገዛን ሰሪሖም ከይተጠቕምሉ ናይ ኣታሓዛ ለውጢ ክግበር ተወሰነ። ንኣባላት በጠሎን ክልተ ካብ ዘሕመመ ቐንዲ ተመኒዮም ካብ ዝሰርሕዎን ሓዳሞ ሓንቲ እታ በጠሎን ሙሉእ ብሓንሳብ ክትእንግድ እትኽእል ዝነበረት ገዛ እያ። ተሰሪሓ ሓንቲ መዓልቲ ተዘናጊዖም ከይደገሙላ ናብ ሮሮት ክጉዕዙ ካብ ሓለፍቲ ትእዛዝ መፀ። ብጥንቃቐ ከምዘይሰርሕዋ ጸላኢ ምእንቲ ከይጥቀመላ ኣብ ደቓይቕ ፈንጢሖም ነቲ ኣግራብ ብጸድፊ ጉሒፎም ተበገሱ። ድፍዓት ዓሸሮም ገዲፎም ሓድሽ መከላኸሊ መስመር ንምትዕራይ 7-8 ሰዓታት ንድሕሪት ተጓዕዙ። ሩባሕዳይ ንድሕሪኦም ገዲፎም ከዓ ኣብ ሮሮት ዓረዱ። ኣብ ገድሊ ውግእ እቲ ዝሓሸ ስምዒት ተሓወሶ ምንቅስቓስ እዩ ትብል ነበረት ዝገሃርያ ጓል ሸቃ። ናብራ ገድሊ ብፍላይ ኣብ መንጎ ሓምሻይ ወራርን ሻድሻይ ወራርን ዝነበረ ናይ 2 ዓመት ናብራ ቅድሚ ሞት ዝነበረ መከራ እዩ። ውግእ ከም ትጐይ ገብረካ ትትኩስ ተወጊእካ ትድቅስ
انت تسوأك تقليل كعداخة فريخة صوركا ندحروت تقدف تقادلتي أبقنبار نقفا كباب روروتن قبالون زحلفونا كلتا عمتاتيوت نسألائكوا عيتمن يلون كدمزا أقري بحسوم عرقانن تيميتن كرفح منبرون تساقيوم يوم أبتبوتاز عردو تقادلتي كاب هداي مليئن كاب زمس أبوتات يوم ماي سيتيو كاليسي ترف نتازر كابا مقبي ممك أريج أو زبهالون أينو برومن عد حوشات بهيلو سوى عبال سلسة غانتا كبير نايمنغا غامهرمتي أغات إمو عد تليان تحكيمو اندغنق غادل نامي داستمل سينيرو نسون كالايو من ديبلن نتا إجاموم انجرا أبكوز واتادراو خبايا عدكي قوم كوريسوم بما يقتينوم بوجبوجوم يستيوان برو عد حوشا اتبوجبوج مقرطو ماي ماي سلسطعمو واي محياخ انت ترف الناس چو چو كا مطعم أبينا إلو چرقه رجلان كرعيدون لمودات تمأررتي أحملتي أمشعو كاب كباب حداينا بدحريتنا بكبابينا قفا حملي زحملون بلس زوردون قجلتات كم سرعاتي اللاقو توم توافيروم زوعلو ننا أهدو تاتوم كش حملي صندوق بلس مليئوم أسمات أهدو تاتوم صحيفوم يقربو نمشتو أم مكاين صحينوم يوصلو حملتي كاب زوعلو مستملسو تانيشتو تقربلو من جرا مس حملي حنتو اسكالي تحسس تخون اتوم قدايم تقادلتي نحدستن ناقشتون قديفهم اللوم سقومم كوعلو زقدة دلوز نبرو بتخ مدرخ قدليو سبح زبها لسترس عالو قعات انتقعيتوم دما كاب حاريج ودع عكر لافا ويسبقو افليحوم اب كندت اسمي وينتاتيعي سبحوو نبرو نتاس ابح دما نسو بنسو ويبلوع اوال السلسة قانتا وحلالون سفايون لقابون كداونتن ماسكرانين ايدي حدوقوغن حلوف نبري شرك لقبو عدك قربت سفيو سلزغل نايتا قانتا وانا سارتو نبري بزم اقنيات النوبسو قينو نكداون تبسوتو يمحيش نبري ابزبنا قدلو حداس قدان كي لبسي استسوو اتقادالاي لقاقبو سلزغدن انا يحيش كبسوتو ينبلي حداش قدان كي لبسي شرشا ورار ودعا ابسلحتا ورار ميلانو حداش كامتشا تعدلو نيريو قن كي لبسا تسويو بحسن من نبابرو ابتذكر بوتا رورت ابالات سلسية غانتا تولد مدهنن قرمي مانجوسن نايزموت وطا الدراج ارك امرك خاراريو وسنو مرحيت غانتو ام غال شكا يقنعكم يلا مسفقدت اللوم نبرو بحداي وردو بعال تولدي ابقذي تبقسو خابزودق وطا الدراج درك تعيك داونتن ترغبو حسس كبلو جمرو اتخبابي فلاح سلزي كوني دارغا دحنزغن وتادراو خدان كاب زبان ريساتات ناوصو اوهللو والاكوا زيت زفصصوخ مسل نايتوم ريساتات سبح الستي انتنبري فنفين كاز قدفلو امراس اقناي نبرن اما ودعتا اداغا حداي كنزو عالو نغانتو ام كداون تحيزوم لا نبوتا ام تملسو غانتا زلبتش ارك ترخبيلا بحوق سبينا ابحوص اقابرتو بدعريقو عفشيش اجفع حص ابتو أما ودأتا أمكينا أمنا عرقان نزنبروم أبالات غانتا عدلتو ممكني بتبب تقادلتي تسنعي دنك مسارحيو كاب كل تحسين نايت آيت صندوق ويسكاطلاتاتي سراح إتي نقمكن استعاص فخدان تقبل سكاطلا قديموم بمسمار أمكيلوم ممفيتي قبروامو دحريو أبلعلتا تفلح ماي حيزا أبلعلا حووت سغتت كالإيت سكاطلا يوتفوا ويكوف يبلوا أما ودأتو تماي النهففي نتي أم نخالات زمع كوراس قاتلا زل خداني مكنا عطا درقاف عمارورت لمن تسعرف تقاللتيا كونغوتاتوم حقيقو ترعي قرون كخدو مزجمرو كابتن أبحدا يذعنوا مكاين سألعي قماتاتن كديدوم صبق ساني يصرحو نيروم قن اتسن عووش عما لما سلزخوني شتت أبيلو يودقوم بسونكو بوف يلوم يوركو سلزنبرو بوف زبل سم تأمقو شادشاي ورارك مجمارو قن كونغوتات تعدلوم كلاما داريا دما نمحس أبق داونتي معقور ماين نمبس بس أسابان أقل قلوتو كتسالي قداي ساني كل عالم كلو قعزو مفقر قليلن روبا فشخنيو ززكرن نبعال ترحس والد ماريامن أسمرتن سالساي قانتا تركبا حيلي بس تتقص قبابا حليفا نقول أقول أزهارا بمسنطا أبكبابي معميدة زنبرس على إختتك تنكس عصد سألا أغن من كسغاس تقادل تقد فليتو كابوتو تقاليو سنحة حدا حلاو مسعنيا مسعسران تشعاتن أدوكو تراي سنحة أبالات حيلي ليتن معلتن تقو عيزوم إخلي فرح رستاي كي لقفو علاموهم كي هرمو بزيت أتقومت أو أدوكوهم زريعوم نمبقسي أم تملسو
ኣብ ጉዕዞኦም ክይድ ውዒሎም ኣብ ፈሸኽ ምስ በጽሑ ንመስርዕ ዘይተኣክል ማ ይረኸቡ ኣብ ብራሾታቶም ዝነበረ ወሳሲኾም ኣብ ዘዕመቕዎ ሕፃ ሬይንኮት ምዕቀሊ ማይ ጎማ ኣንፂፎም ጸባ በፅቢፆም ሰራዊቶም ኣስተዩ ክንድቲ ዝኸድዎ ተጓዒዞም ከዓ ናብ ቦትኦም ተመልሱ ሽዑ ኣብ ዝነበረ ዘብዘብ ኣስመረት በየነ ጫማኣ ስለ ዝመለቐ ኣእጋራ ብኳኺቶ ደም ቲፍቲፍ በለ ወታደራዊ ሕጊ ምኽባር ኣብ ከምቲ እዋን እንተላይ ንዓወትካን ክሰራኻን ጽልዋ ነይርዎ ድፍዓት ሮረት ተሰሪሑ ስሩዕ ኣካዳምያውን ፖለቲካውን ትምህርቲ ጀመረ ትራሓስ ወልደ ማርያም ዕንሹ መምህር ኣካዳሚ ስለ ዝነበረት ዝጥቀምሉ ዝነበሩ መሳርሒታት ትምህርቲ ክሳብ ሕጂ ካብ ፋይላት ዝኽራ ኣይሃሰሰን ሴሌዳኦም ሳንዱቕ ቦምባ ኣርብጅ ኮይኑ ባተሪ ቅጥቂጦም ብካርቦን ለሚፆም የጸልምዎ ጥራውስቶም ወረቐት መትሓዚ ሓሪፅ ጸባ ኮይኑ ሓንቲ ኸረፂት ጸባ ሰለስተ ድርብ ወረቐት ነበራ ነቲ ድርብ ነፂሎም ንመሳርዕ ኣሓንቲ ይመቕልዎን ክንዳዓቐን ጥራስ ብማዕረ ተዓፂፉ ብምቕዳድ ይስፈ ኩርሽ ንምስራሕ ድኹም ሓመድ ጥሒኖም ሓመኩሽቲ ወሲኾም ኣብ ዒጦም ኣኽቢቦም ኣንቂፆም ይጥቀሙ ነቶም ብሰንኪ ዘይዕርፉ ውግእ ኣብ ደረጃ ካልኣይ ክፍሊ ዘቋረፁ ተጋደልቲ ሽዑ ክሳብ ሓሙሻይ ክፍሊ ኣሰጎምዎም ማዕረ ማዕርኡ ከዓ ወታደራዊ ትምህርቲ ይቕፅል ብፍላይ ደርበናል ምስትኽኻል ብረትን ብቕዓት ጨመተ ተኹስን ነብሲ ወከፍ ተጋዳላይ ዝትኩሳ ጥይት ኣብ ሓደ ወታደር ከም ዝውዕላ ንምግባር ተፃዕረሉ ንስልጠናን ልምምድን ዝኸውን ጠያየት በቲ ውድብ ካብ ዝሽረፍ ጉቡዕ ዕጥቂ ኣየልዕሉን እዮም ካብ በረኻ ኣርዮም እዮም ዘምፅዎ ድፉዓት ሮሮትን ሕዳይን ቅድሚ ተበግሶ ማዓስከራትን ድፍዓትን ጸላእ ስለ ዝነበረ ዝወደቐ ጠያይት ኣይሰኣኖን ነበረ ኣብተን ብተጋደልቲ ዝተቓጸላ መካይን ኣብ ጽዕነተን ዝነበረን ተኸዚኑ ነይሩ ዝተበታተነን ዝመረተን ተረፍ መረፍ ጠያይትን መሊእ እዩ ካብ ዓሾሩም ድሕሪ ናብቲ ኸባቢ ምምላሶም ከም ሽንጦ ካብ ጎቦታትን ሩባታትን ሕዳይ ኣርዮም ኣብ ሑፃ ፋሕፊሖም ኣፅርዮም የዋህልልዎ ብኡ ገይሮም ከዓ ናይ ተኽስ ብቕዓቶም ኣሓየሉ ሓደ መዓልቲ ወፅገ ጽባሕ ምስ ኣሮ ክኽበካ ጢኢት ኣለቃሐኒ ምስ በለቶ ወይን ጓል መስርዑ ጨው በርበረ እንዳ ጎረቤት ኣይኮነን ዕልመ ንሩባሕ ዳይ ግዲ ሽንጦ ክፍሓሪ ኢሉ ነቲ ጢኢት ክፍሕር ዝውዕለ ሓመድ ዝተደፍደፈ ኣእዳው ኣርኣያ ንሳ ድማ ድሓን ኣብ ምስፋይ ማስኪያራ ተራኽበና በለቶ እናተዋዘዩ ድማ ነቲ እዋን ሰገርዎ ነዊሕ ክዕረፉ ግን ውጋእ ሓድሕድ ተጀመረ ውጋእ ሓድሕድ ኣብ መንጎ ኣሕዋት ተወልዕ ውግእ ምዃኑ ንተጋዳላይ ኣጉይዎ እዩ ዝኸፍአ ድማ ነቲ ንሰውራ ኤርትራ ንሓንሳብን ንሓዋርን ከጥፍኦ ዝዳሎ ዝነበረ ስርዓት ደርግ ተወሰኺ ሓገዝ ኮይኑ ንዋሕዲ ተጋደልቲ ሰለሎ ወሲኹሉ እዩ ስርዓት ደርግ ንውጋእ ሓድሕድ መዝሚዙ ኤርትራውያን ክሳብ ዝጣፍእሉ ንገዛእ ርእሱ ንሰፊሕ ኩናት ኣብ ምድላው ኣድሓበ ተራራ ኢሉ ዝሰመዮም ክፍለ ጦራት ኣብ ጎቦታት ሓኺርካ ናይ ምውጋዕ ብቕዓቶም ክብ ዝበለ ነዊሕ ግዜ ዝወሰደ ስልጠና ብምሃብ መልመለ ህዝባዊ ግንባር ብወገኑ ኣብ ውግእ ሕድሕድ ጸኒሑ ከይዕረፈ ሻድሻይ ወራር ንምብርዓን ብዓቕሙ ክገብሮ ዝኽእል ምድላዋት ገበረ በጠሎንታት ብሪጌድ 51 ከም ኩላተን ኣህዱታት ህዝባዊ ግንባር ካብ ላዕለዋይ ኣካል ንዝመጽእ መምርሒታት ንምትግባር ኣብ ጽዑቕ ስራሕ ተጸምዳ ካብ ስነ ኣእምራዊ ምቅርራብ ጀሚርካ ክሳብ ጸላኢ ክጥቀመሎም ዝኽእል ዓይነታት ኣጽዋር መርዛም ጋዝ ከይተረፈ ጠባያቶም ምፍላጥ ከመይ ትከላኸሎም ንተጋደልቲ ኣብ ዝወሃብ ቀጻሊ ኣስተምህሮታትን ልምምድን ኣድሂበን ነበራ በዚ ምኽንያት ፍሓም ምፍሓም ንማስኬራ መስርሒ ካብ ዝተዘውተረለን ድፍዓት ሓንቲ ሮሮት እያ ኣዳነሽ ጸገ ጓል እገላ ተዋጋኢት ጥራይ ዘይኮነት ሓንቲ ካብ ወሓላሉ ሰፋዮ ማስኬራ መከላኸሊ መርዛም ጋዝ ነበረት ንሻድሻይ ወራር ከም ዝሰርሕሉ እምበር ከም ዘይተጨነቕሉ ኣብነት ምዃኑ ብኣስተንትኖ ትጠቕሶ ዝባኖም ዘይተኸድኖ ዝተቐደደ ሓደስቲ ዓለባታት ካብ ኣፍንጫ ፍንትት ኢሉ ክስፈ ምእንቲ ብባኮን ብካላማ ዳርያን እዮም ዘበርኽዎ ምጅማር ሻድሻይ ወራሪ ቀራርብ ከም ዝነበረ ኣብ ቅድመ ግንባር ጋህዲ ኾነ ኣብ ከባቢ ቃምጨዋ ስፓርታኮስ እግሪ በዓል ሓርጠጠት ዕረፍቲ ዘይብሉ ምንቅስቓሳት ተረአየ ክንዲዚ ኢልካ ዘይግመታ ብዙሓት መካይን ተተፃዒነን ክኣትዋን ክራገፋን ይሓትራን ይውዕላን ተጋደልቲ ነቲ ብግዜ ቀትሪ ብፃዕዱ ቴንዳታት ከተማ ዝመስለ ብግዜ ለይቲ ድማ ብመብራህቲ መካይን ባዒሉ ንጡፍ ምንቅስቓስ ዝነበሮ ቦታ ኣስመራ ሰመይዎ 15 ለካቲት 1982 ውግእ ሻድሻይ ወራር ተወልዐ ብጸገማይ ክንፊ ግንባር ናቕፋ ጀሚሩ ክሳብ ባርካልሓመ ጸላኢ ብሩባ ናሮ ንምብራቕ ኣክፍሐ ናብ ደብዓት ተጠውዩ ንናቕፋ ብድሕሪት ዘጥቅዕ ሳልሳይ ክፍለ ጦር ኣንቀሳቐሰ
ካብ ካልኦት ተበጥሎኒ ብርጌድ 51 ሰለስተ ጋንታታ ተዋጽየን ናብ ሳልሳይ ግንባር ተበገሳ ሳልሳይ ጋንታ ናይ ሳልሳይ ኃይሊ ግን አብሮረት ተረፈት እቲ ንሳልሳይ ግንባር ዝፈጠረ ሳልሳይ ክፍለጦር ከይሰለጦ ኣብ ሰሙኑ ተበታቲኑ ተረፈ ካብቲ ብጎላጎል ናሮ ኣቢሉ ንድሕሪት ዝተመልሰ ግን ነቶም ካብሮረት ብጸጋማይ ወገን ዝነበሩ ብጎድኖም ብከቢድ ብረት ይሃርሞም ነበረ እቲ ዝሃርም ዝነበረ ከቢድ ብረት በቲ ኣብ ሓርጠጠት ዝነበረ ጸላኢ ይምራሕ ነበረ ናህሪ መጥቃዕቲ ሰራዊት ደርግ ብምኸተ ተጋደልቲ ክንክም ዝጀመረ ከዓ ተጋደልቲ ቦታታት እናመረፁ ኣጥቅዑ ሳልሳይ ጋንታ ካብ መፋርቅ ለካቲት ክሳብ መወዳእታ መያዝያ ዳርጋ ምስ ሙሉእ ዓቕማን ሞራላን ቀጸለት ኣብ ሙሉእ ሻርሻይ ወራር ዳርጋ በይና ተፈንጭላ ሓገዝ ንምሃብ ናብ ዘዝረቐቐ ድፍዓት ትጐይ ነበረት ነቲ ኣብ ሓርጠጠት ኣገዳሲ ቦታ ተቆጻጺሩ ብመንገዲ እቲ ኣብ ናሮ ዝነበረ ከቢድ ብረት እናደብደበ ምንቅስቓስ ተጋደልቲ ዝዓንቀፀ ሰራዊት ንምፅራግ እውን ሳልሳይ ጋንታ ሓላፍነት ተሰክመት በዚ መሰረት ኣባላት ናይታ ጋንታ ምሸት ናብ ዕላምኦም ተጸጊዖም ሓዲሮም ወጋሕታ መጥቃዕቲ ጀመሩ ተኾነ ክሳብ ንግሆ እኳ ጽቡቕ እንተገስገሱ እቲ ክዕመም ዝተሓስበ ከባቢታት ከይወድእዎ ስለ ዝቐተረ ግን ኣብ ፍርቂ ደወሉ ንድሕሪት ከይምለሱ ጸላኢ ኣብ ልዕሊኦም ብምንባሩ ዝጥዕም ኩነታት ኣይነበረን ዓይኒ ቅድሚት ዓይኒ ድሕሪት ኮይኖም ከዓ ደወሉ ጸላኢ ንዓቕሚ ሰብ ኣተሓሕዛ ቦታን ተነጽሎ ናይታ ጋንታን መዝሚዙ ነቶም ተጋደልቲ ኣብ ክፉት ሳንዱቕ ኣእቶም ኣባላት ሳልሳይ ጋንታ ነቲ ዘዝረኸብዎ መጸጊዒ ተተሸጒጦም ምውጋእ ቀጸሉ ጓልሸቃ ክልቲኡ ኣእዳዋ ስንክልና ነበራ ጸጋመይቲ ብፍላይ ብዘይካ ራድዮ መሓዝ ካልእ ዘድምዕ ስራሕ ኣይተስራሐን እያ ቦምባ ክትድርቢ ከላ ነቲ ቀለቤት ብኣስናና እናመንጨተት ትዋጋእ ነበረት ኣብ መንጎ ትውግእ መመፀጊዖም ኮይኖም እናተጸናተውን ከለዉ ንሳ መወፅ ትምውፅ ነበረት ትርሓስ ኣትጓል ሸቃ ተራእ ኪዲኺ መወፅ ትምውፅ በለታ ትቕብል ኣቢላ ጢጣ ፈሪሂ ክዲኺ ኢላ ስሓቐት ዘይፈረሲ ሕምባሻ ደን ዝኹሉ ሳና ዘለዋ መለሰትላ ኣይ ሕምባሻ ሒዝኪ ዘይመጻእክዶ ሕምባሻ ደሊኺ ቅድሚ ክጥራይ ተኸታተሊ ኢላ ምምዋፃ ቐጸለት ኣብታ ሰዓቲ ኣኸብ ኩሉ ንላዕሊ ዝኸፍአ ጸገም ጢትን ቦምባን ምውድኦም ነበረ ዘዝተቐልቀሎም ወታደር ከይቈልቡ ተጠማሚትካ ጠጠው ኮነ መውጋእቲ በዚሑ ሳልሳይ ጋንታ ኣብ ሓደጋ ወደቐት ጓልሸቃ ግንባር ኣብ ጢት ብናይ ቀረባ ርሕቀት ተሃሪማ ወደቐት ግርማይ ማንጁስ ተወልደ መድህን መኮንን ላምበን ኣባዳህሪ ጸጋ ማንጁስ ወዲ ጽገ በብተራ ምእንቲ ባንዴራ ትሰውኡ ፋፋ ማእከልነት እታ ጋንታ እውን ሰዓበ ዓዲ ሓውሻት ማንዲብል እንትርሓስ ዕንሹ ኣብ ጥቃኦም ናብ ዝነበረ ዝወደቐ ወተሃደር እናመልከተ ንስኽ ደቃቕ ስለ ዝኾንክ ተጸጊዕኪ ነታ ሳንጡ ስሓብ እያ በላ ዕንሹ ነቲ ሬሳ ከም ምኸወሊ ተጠቒማ ነታ ሳንጣ ስሓበታ መሓንገጢኡ ኣብ ነምሱ ስለ ዝተኣስረ ግን ብቐሊሉ ክስዕቦ ይከኣለትን ኣብ ዝነበሮ ከሎ ጥራይ ጠያየት ክተውፅእ ጀመረት 10 ዝኾና ጠያየት ምስ ውፅአት ግን ኣብ ቅድሚኣ ዝነበረ ወተሃደር ረአያ ዕንሹ ታንክ ተረኺባ ቦምባ ኣርብጂ ተኰሰላ ሃፋን ጸፍዕን ናይቲ ቦምባ ነቲ ሬሳ ኣልዒሉ ኣብ ዝባን ዕንሹ ዓለበ ዓዲ ሓውሻ ንዕንሹ ብእግራ ስሒቡ ካብቲ ሬሳ ፈለያ በትንጣር ስኩጆታት ናይ ዝተፈንጀረ ቦምባ ኣብ ኢዳን ርእሳን ማህረምቲ ስለ ዘጋጠማ ጀኒኑ በቲ ጸድፊ ደፊኡ ኣንሸራተታ ብታሕቲ ጸንሑ ገለ ብጾት ተቐቢሎም ኣብታ ዝረኽብዋ ንእሽቶ መኸወሊት ኣእተዋ ዓዲ ሓውሻ ንዓ ኣድሒኑ ናብ ፋፋ እንተቕለበ ፋፋ እውን ሕማቕ ማህረምቲ ኣጋጢምዎ ተዓዘበ ንዝ ኩሉ ክገብር ዓዲ ሓውሻ ንባዕሉ ኣብ ክሻፋ ጸላእቲ ኣተወ ነቶም ክሕግዙ ዝቐረብዎ በዓል ወዲ ዕምሬ ፋፋ ዘሎ ቦታ እናሓበሮም ከሎ ንስ እውን ብጢት ተሃሪሙ ተሰወአ ፋፋ ወተሃደራት ክማርኽዎ ምስ ቀረቡ ቦምቡኡ ፈቲሑ ርእሰ መስዋእቲ ይፈጸመ ኣብ ሙሉእ ሻርሻ ወራር ዘይከፈልዎ መስዋእቲ ብሓደ ረፍዲ ጀጋኑ ረገፉ ቦታ ሳልሳይ ጋንታ ኸዓ ጸላኢ ወረሮ ኣብ ቅልጽም ዓዲ ሓውሻ ሰዓት ከምኡውን ራድዮን ቀንጠምንጥን ዝረኸቡ ወተሃደራት ሓላፊ ቐቲልና ኢሎም ተሓጐሱ ብዘይካቶም ስዋኣት 11 ውጋኣትን ጥዑያትን ኣብ ጥቓት ዝፍክር ዝነበረ ጸላኢ ነበሩ እቶም ተጋደልቲ ሓንቲ ቦምባ ጥራይ ነበረቶም ድሕር ገለ ደቃይቕ ሓደ ወተሃደር ከይረኣዮም ኣብ ጥቓኦም መጺኡ ደው በለ እቲ እንኮ ተባሂሉ ጽዋዕ ተጋዳላይ ሃብተ ማርያም በርሄ መድፋዓ ጃኣርቢጂ ናይታ ጋንታ እዩ መታኸሲ ጢት ወይ ቦምባ ሲኢኑ ድሕሪ ምዕልባጥ ኣብ መወዳእታ እምኒ ኣልዒሉ ብሓንቲ ተራር ዳርባ መታልሕ ርእሱ ምስሃቦ ወተሃደር ድፍ ኢሉ ናብኣቶም ገጹ ወደቐ ነታ ካብ ኢቲ ወተሃደር ነጺላ ዝወደቐት ካላሽን ተቐዳዲሙ ብምልዓል ከዓ ብጥይት ኣዳገሞ
እቲ ሓንቲ ቦምባ ኢድ ጥራሒዛ ንጥፍኣት ተቓሊዓ ዝፀንሐት ጉጅለ ኸዓ ንእሽቶ ኣመራፂ ይረኸበት። ካብቲ ምስ ዕጥቁ ዝመፀ ወታት ደርቢ ዝረኸበቶ ጠያየት እናተኰሰት ከዓ ነፍሳ ተኸላኸለት። ሓሙሽተ ካብቶም ወዲ ዕምረት ረዳት ሒዝዎም ናብቲ ቦታ ዝኣተዉ ኣባላት ካልኣይ ጋንታ ብተወሳኺ ኣብኣ ተሰውኡ። ሳልሳይ ጋንታ ምስ ተበታተነት ኣጋምሸት ሓንቲ ሓይሊ ናይ ብርጌድ 23 ረዳት መፀቶም። ኣብ ሓርጠጠት ክልተ መራሕቲ ጋንታ፣ ኣርባዕተ መራሕቲ መሳርዕ፣ ክልተ ሓካይም ዝርከብዎም ሓያለዎ ተጋደልቲ በጃ ህዝቢ ኤርትራ ሓመድ ለበሱ። ገዋድ ጎቦ ሓርጠጠት ድማ ምድምሳ ሳልሳይ ጋንታ ተባህለት።